ራዳረይ ናባኻ ኣቢለያ ኣለኹ እዛ ቃል እዚኣ ኣወል ስዒድ መጀመርያ ጽምዶ ቁጽሪ 1 ኣብዚ ሰደዶ መልእኽቲ ፈኒዋ ነይሩ እቶም ራዳረይ ናባኻ ኣቢለያ ኣለኹ ዝተባህሉ ወገናት ኣብዚ ሰዓት እዚ እንታይ ኮይኖም ኣለዉ መቸም ኣወል ስዒድ ክዛረብ ከሎ ከም ማንም ሓደ ዩቲዩበር ጌርና ንሪኦ እንተደኣ ሓሊና ኣዚና ተጋጊና ኣለና ኣወል ስዒድ ኩሉ ተዛረቦ ኩሉ ንኽፍጸም መንግስቲ ኤርትራ ዝሰርሐሉ ምንቅስቓስ ዓብይ ፕሮጀክት ምዃኑ ክንዝንግዕ የብልናን ቤዚክሊ ኣወል ስዒድ ኣፈኛ ናይ መንግስቲ ኤርትራ እዩ at this time ኣብ ማስ ሜድያ መንግስቲ ኤርትራ ንምንታይ ንኣወል ስዒድ መሪጾ ንዑ ምልከት ባት ካረንትሊ ኣብዚ ግዜ እዚ ሜድያ ዓብይ መዋጊኢ ፓብሊክ ኦፒኒየን ሼፕ መግበሪ ባይታ ስለ ዝኾነ the right person ኢሉ ንኣወል ስዒድ ኣምፂዎ ኣሎ ኣወል ስዒድ ከዓኒ ሶፋር ከባቢ ጽምዶ 22 ገለ በፂሕሎ ማለት እዩ ኦኬ እቶም ራዳረይ ናባኻ ኣቢለያ ኣለኹ ዝበሎም ክሳብ ሕጂ ዲስከስ ዘይተገብረሎም ወገናት በዓል መን እዮም እምበኣር ጽምዶ ሶፋር ዝበዝሕ ሰብ ኣብ ማስ ሜድያ ምስ ኢትዮጵያ ምስ ኣብ ኢትዮጵያ ዘለዉ ህዝብታት ዘሎ ርክባት ከመይ ክኸውን ኣለዎ ዲስከስ ዝገብር ጥራይ ኮይኑ ዝስምዖም ወገናት ኣለውና እቲ ጉዳይ ግን ልክዕ ከምቲ ኣወል ስዒድ ኣብ መጀመርያ መልእኽቱ ራዳረይ ናባኻ ኣቢልያ ኣለኹ ኢሉ ዝተዛረቦም ዝተወሰኑ ወገናት ኣብኣቶም ከዓ ዘተኮረ እዩ ኣክቹሊ እዚ ጽምዶ ክልተ ዓብይ ፕሮጀክት ሒዙ መፂ ዘሎ ሓደ ምስ መንግስቲ ኢትዮጵያ ክህልወና ዝኽእል ርክባት እንተስ ሰላም እንተስ ኩናት ንዕኡ ንምብዳህ ኮይን ዝተገብረ ቃልን አይዲዮሎጂኒ ካልኣይ ድማኒ ኣብ ውሽጢ ሃገር ዘለው ነንሕድሕድካ ዘይምርዳእን ኣብ መንጎ ሃገራውያንን ዓሌታውያንን ዘሎ በኣሲ ንዕኡ ታክል ንምግባር ዝተፈብረኸ አይዲዮሎጂ እዩ and it is a very successful ideology by the way እቶም ራዳረይ ናባኻ ኣቢለያ ኣለኹ ዝተባህሉ ወገናት ንዓቶም ፈሊና ንርአዮም ኣብ ኤርትራ ስፔሻሊ the last 20 years ዝሓለፉ 20 ዓመታት እንተዳሪእና ብዙሕ ብኣውራጃ ሶሻል ቤዝ ብዓደይ ወዲ ከባቢየይ ብርቱዕ ምንቅስቓስ ክኸይድ ፀኒሑ እዩ ማዕረ ኣብ ስደት ቤተክርስትያናት ከይተረፉ ተፈላለዮም ብዓይንና ንርኢ ኣለና እዚ ድማ ንሓንቲ ሃገር ኣዝዩ ጎዳኢ እዩ እዚኣቶም ከዓ ሃገር ከስርሑ ይክእሉን እዮም ዝኾነ ምንቅስቓስ ሶሻል ቤዝ ናቱ እንተደኣኒ ዓዱ ወገኑ ህዝበይ ወዲ ዓደይ ወዲ ጎደቦይ ወዲ ኣውራጃይ ዝብል ኮይኑ ርሑቕ ክበፅሕ ከም ዘይክእል ክንፈልጥ ኣለና ዋላ ንሽሙ ሃገርና እኳ እንተበለ ሰማዕታትና ዋትሶኤቨር ቅዱስ ቃላት ዋላ እኳ እንተተጠቀመ እቲ ናቱ ሶሻል ቤዝ ክሳዕ ዓሌትን ወገንን ዝኾነ ንህዝቢ ኤርትራ ኣይጠቅምን ኣብ ዝኾነ ክፍለ ዓለም እቶም ንሕና ፁርያት ኢና ንሕና ፁርያት ዓሌት ኢና ዝብሉ ኩሉ ግዜ ቻለንጅድ ዝናኾኑ እዮም ዝነብሩ ኩሉ ግዜ ኤክስትሪሚስት እዮም ራይት ዊንግ እዮም ኣብ ዓለም ከዓ ብዙሕ ተቐባልነት የብሎምን ስፔሻሊ ኤርትራ ምስቲ ናታ ኣብ መፃፅኣ ኣነ ወዲ ፁሩይ ዓሌቴ እስኻ ወዲ ርብዒኻ እስኻ ወዲ ፍርቂ ኢልካ ክትዛረብ ኣዝዩ ዘሕፍር እዩ ባት that being the truth እሱ ክነሱ ተሓቂ the last 20 years ኣዝዩ ብዘስካሕክሕ መልክዑ ርኢናዮ ማለት እዩ ሕጂ ካብኡ ሓሊፎም ብኣውራጃ ነንሕድሕዱ ከማን ክባልዕ ጀሚሩ ኣሎ ሰብ ኦኬ ስለዚ እቶም ራዳረይ ናባኻ ኣቢለያ ኣለኹ ዝተባህሉ ወገናት እዞም ዓሌታውያን እዮም ዓሌታውያን ኣብ ተቃዋምቲ ኣለዉ ኣብ ደገፍቲ ኣለዉ ኣብ ዝቐረበ እዋን ብዙሓት ካብ ደገፍቲ መንግስቲ ኤርትራ ናብ ውሽጢ ኤርትራ ኣትዮም ዝተኣስሩ ወይ ይእሰሩ ኣለዉ ክንሰምዕ ቀኒና ኢና እቲ ሚስጥር ሩዲ እዩ እታ ራዳርያ ናባኻ ኣቢለያ ኣለኹ ዝተባህሉ እዞም ሰባት እዚኦም ኦፍ ኮርስ ባንዴራ ኤርትራ ተኸዲኖም ኣለዉ ግን እቲ ናቶም ስታን እቲ ናቶም መርገፂ ዓሌታውነት ንሕና ፁርያት ኢና ንሕና ከምዚ ኢና ዝብሉ እዮም እቶም ዝበዝሑ ኣርቂቕና ንረኣዮ ዓሻ ሰብ እዩ ኣወል ስዒድ ወይ ከዓ መንግስቲ ኤርትራ ንማዕበል ኢንዲቪጁዋሊ ንሓደ ኣብ ስደት ከርተት ኢሉ ዝነብር
اب هاي كلاس زي لسب نعو منجسي إرترا يبقاسو ليلنا تحاسبنا بتعمي دخوماتنا انتي داني كم ناي معبل ايديولوجي نحنا صوريات إرترايانينا زرئي بلنا ند whatsoever زبلو نعهتكم إنا حجي تارجيت جيرنا بزي صمدو كنسرحلكم يزبل زلو كم درايانا دما زلاس صمدو كاب زمص እቶም ኣብ ሜድያ እናመጹ በዓሌት በወገን በአውራጃ ሆዙ ዝነበሩ ናደኸሙ ክመጹ ጀሚሮም ባይቶም ናማህመነ ክመጽ ጀሚሩ ንዝተወሰነ ግዜ ተፈንዮም ነይሮም በጽቢጾማ ነይሮም ንኹላ ኤርትራዊ ማለት እዩ at this time ግን እሳቶም እትናቶም ጽምዶ እህሲስዎም ሕጂ ሃገራዊ ዝኾነ ስምዒታት ሃገራዊ ዝኾነ ኣተሓሳስባ ዘለዎም ሰባት ኣብ ሜድያ ቅልቅል ክብሉ ክንርኢ ንጅምር ኣለና ማለት እዩ እዋኑ ኣኺሉ and that was the message of our Said in his first communication to the people via ጽምዶ ብጽምዶ መጀመርያ our Said ነዚ መልእኽቲ እዚ ኣተሓላሊፉ ኣብ ሜድያ ብዙሕ ኣይተዘርበሎም እቲ ፎከስ ንመንግስቲ ኢትዮጵያ ኣብ ኢትዮጵያ ንዘሎ ጥራይ ገይሩ ሰብሆ ይብላሎ ሶፋር ትዛዓበየ ዓቢ ዓወት ናይ ጽምዶ ግን ኣብ ውሽጢ ሃገር ዝስራሕ ዘሎ እቶም ንሕና ጽሩያት ዓሌት እናበሉ ሆድ ብሉ ገለገለ ስወረክ ንሕናኮ ሰላም ከመይለኻ ንሕናኮ በዚ ጽምዶ ይተሓጎስናን እቶም ጽሩያት ዓሌት ኣይተሓጎስናን እዞም ርብዕዶ ፍርቂ ዘለኩም ይኹም ተሓጊስኩም ዘለኹም በር እቶም ንሕናስ እቶም ጽሩያት ዓሌት ሕርር ኢልና ኣለና ዝብሉ ሰባት እውን ኣለዉ መልእኽታት ይሰዱ እዞም ሰባት እዚኦም they are not nationalists ሃገራውያን ኣይኮኑን some of them ከማነይ ምናልባት ውትድርና ከማን ዘይፈልጡ ወይ ኣብ ኩናት ንሓደ ውጉእ ብፋሻ ቁስሊ ዘይጠቕለሉ ሰባት እውን ክኾኑ ይኽእሉ እዮም ከነስተውህሉ ኣለና ገለገሊኦም እታ ኤርትራ ብዓባያ ከማን ከምዚ እንዳሓወብኦም ኮይና ትስምዖም ሰባት እሶም እምበር ካሊእ ዘየለ ድሕሪ ኢልካ ብዛዕባኦም ተፈተሽካ ከዓ ኣብቲ ናቶም ጎደና ከማን ከም ዝነበሩ ከማን ዘይፍለጡ ድሃዮም ዘይፍለጥ ወላ ሓንቲ ክላስለስ ሶሳይቲስ ወላ ሓደ ኣብዚ እቶ ዝበሃል ባክግራውንድ ዘይብሎም ኦፍ ኮርስ እቶም ዝበዝሑ ካብ ገጠራት ናይ ኤርትራ እቶም ዝበዝሑ ካብ ከባቢታት ዝመፁ ኢኻ ትርኢ ከምዚ ዓይነት ሜንታሊቲ ሒዞም ዝመፁ it is so shame ሓደ ኣብ ስፔሻሊ ኣብ ካፒታል ሲቲ ናይ ሓንቲ ሃገር ተወሊዱ ከምዚ ዓይነት አይዲዮሎጂ ክስጉም ኣይትጽበየን ኢኻ እቶም ካብ ገጠራት ዝመፁ ንዝተወሰነ ግዜ ሜድያ ብሂቶሞ ብዓሌት ብወገን ብዕቁብ ወዲ ዕቁብ ብማሕበር ዘይግብኦ ሽንቁድሳን እናልዕሉ ከይተረፉ ነቲ ሃይማኖት ንፖለቲካዊ ረብሓ ዝተንቀሳቐሱ ብዙሓት ትርኢ ኢኻ and ሰዓቱ ኣኺሉ ድማ ካብታ ጽምዶ ሓደ መልእኽቲ ናይ ኣወል ስዒድ ራዳረይ ናባኻ ኣቢለያ ኣለኹ ዝበሎም ሰዓት ጀሚሮም እዞም ሰባት እዚኦም ክቕህሙ ጀሚሮም ኣለዉ ማለት እዩ እዚ ንኤርትራ እንታይ ማለት እዩ ተስፋ ናይ ብሩህ ዘመን ምልክት ይደርኢ ዘሎ ማለት እዩ እንተ ደኣኒ መጀመርያ ነቶም ክርዳድ ወዲ ክርዳድ ነቶም ዓሌት ጽብኢ ወገናውነት ዝኸፋፍሉ ህዝቢ እንተ ደኣ ንዖም ኣብኣቶም ሰሪሕካ ንዖም እንተ ደኣኒ ሴትል ጌርካ እቲ ካሊእ ሆምወርክ ቀሊሉ እዩ ዝኸውን ምክንያቱ መጀመርያ ናሽናል ኮንሽስነስ ክዓቢ እዩ እቲ ናሽናል ኮንሽስነስ ኩላትና ብሓደ እንተ ደኣ መፂና እዚ ሕጂ ቤተክርስትያናት ከይተረፈ ተኸፋፊሉ ዘሎ ኩሉ ፈራሪሱ ኩሉ ናብ ሓደ ተጠርኒፉ ሓደ ሃገራዊ ኣተሓሳስባ እንተ ደኣ ዲቨሎፕ ኮይኑ the right people on the right place ክረኣዩ ክጅምሩ እዮም እቲ ዝግብኦ ሰብ ኣብ ዝግብኦ ቦታ ኮይኑ ክሰርሕ ክንሪኦ ኢና ሶፋር ዝበዝሑ ምንቅስቃሳት ሶሻል ቤዝ ናቶም ወዲ ከባቢኦም ወዲ ዓዶም እዩ ዋላ ሓደ በቃ ቤዚክ 12 ክፍሊ ዋላ ዘይወዱ ነቲ ህዝቢ ሆሆ ብሎ እውን ትርኢ ኢኻ it is so sad ከምቲ መጽሓፍ ቅዱስ ዝብሎ ብሰንኪ ሓጢያትኩም ብዘይተማሃረ ብደንቆሮ ጌረ ክገዝኦኩም እየ ብኡ ከዓ ከም በዓኩም እየ ዝብሎ ከምዚኣቶም ኣብ ሜድያ መፅኦም ነቲ ህዝቢ ሓሰር ወዲ ሓሰር the last 20 years 20 ዓመት ዝኸውን ክምግቦ ርኢና ኢና ምስ ምምፃእ ጽምዶ ግን the right people on the right
ستيج كعببو تسفان قبر تقعزو خا تجميرو الله اوكي بار زي اتزعبي عوت وغني كريو خلخو سكن بزعبا صمدو معاسي تجمير زبل حدا دتفلاليو opinions a media تريخا بار صمدو ገለገለ ሰባት ድብልዎ በቃ መንግስት ኤርትራ አቅሉ ጸቢቦ ኢትዮጵያ መጽያ ከይትወሮ ስልጣኑ ከይምንጠል በቃ በሃታ ከም ድጀመሮ ቦገን ትግራይ ከንቴልካም yes of course ዋላ ትግራይ ከማነይ በቃ ጸይባቶም ስለዘላ መውጽ ደልየም በቃ በሃታ ከም ድጀመሩ ጋይስ ኮም ይቆናል ጽምዶ ጋና መንግስት ኤርትራን መንግስት ኢትዮጵያን አብይ አህመድ ናብ ስልጣን ምስ መጸ ሰላም ተባይሉ ዕርቅ ምስ ተገብረ እሞ ብድህሪው አብይ አህመድ ኣብ ልዕሊ ናቱ ህዝቢ ጂኖሳይድ ኣብ ልዕሊ ትግራይ ጨፍጫፍ ምስ ጀመረ እዚ ጉዳይ እዚ ድማ ንኤርትራ ጎቲቱ ምስ እተዋ ኤርትራ ብፈቃድ ኣይኮነትን ኣትያ መጀመርያ ናብ ኤርትራ ተወንጫፍ ክትኮስ ጀሚሩ ኤርትራ ድማ ተጎቲታ ናብቲ ጉዳይ ምስ ኣተወት ብድህሪው ኤርትራ ሓንቲ ማራጽ ዘለዋ ብሙሉእ ሓይላ ከምዚ ጭራነ ብሪ ኣይተሓስ ካብ ሓስካ ኸኣኒ ከይትገድፍ ዝዓይነቱ ኣብዚ ጉዳይ እዚ ተጸሚዳ ትርከብ ማለት ሶፋ ምርጫ ደይኮነሲ እቲ ዘጋጠማ ያትኾደ ደላ ስለዚ ኣብ ሰዓት እዚ ኤርትራ ኣብቲ ጉዳይ ኢትዮጵያ ንኽትኣቱ ተገዲዳ ኣትያ ድማኒ after that one day ሓደ መዓልቲ ኢትዮጵያ ኩነታት ናብ ንቡር ተመሊሱ ኩሉ ሴትል ኮይኑ እንተዳኣኒ ተረጋጊኣ ንኤርትራ ሕነ ንፍደ ዝብሉ ኣካላት ካብ ትግራይ ይኹን ካብ ዝተፈላለዩ ፓርትስ ኦፍ ኢትዮጵያ ከም ዝትሱ ኣርጊጻ ትፈልጥ እያ ነዚ ድማ ፕላን ቢ እንተዳኣኹም ጌራ ኣቢ እንተዳኣ ጠሊሙ ጽምዶ ሓሳብ ኮፍ ከም ዝብል ምንም ዘማትእ ጉዳይ ኣይነበረን ማለት እዩ ሶ ጽምዶ ትማል ዝመጽ ሓሳብ ኣይኮነን ብጉያ ዝመጽ ኣይኮነን ከምዚ ዳማ ተጻዋታይ ሰብ ወይ ቸዝ ተጻዋታይ ኣርሒቁ ዝሓስብ ኦሬዲ መንግስቲ ኤርትራ ነዚ ጉዳይ እዚ ኣርሒቁ ተዳሊሉ ዝጸንሐ እዩ ንምንታይ እዩ በቲ ናይ ደገ ንዝመጽእ ንምስዓር ንምንታይ እዩ እዚ ኣይዲዮሎጂ ተጠቂሙ ክሊር እዩ እንተዳኣኒ ብጽምዶ ዝኣክል ሓሳብ ጌርካ ነቲ ሓይሊ ክትሰብሮ ዘይክኢልካ ኢትዮጵያ ከም ኢትዮጵያ ዩናይትድ ኮይና እንተዳኣ ክትዋጋኣካ ኮይና ናይ ምዕዋት ተኽእሎኻ ጸቢብ ክኸውን ይኽእል እዩ ኦኬ if that is the case ትግራይ ከኒ እንታይ ኮይና ሕጂ ተቐቢላቶ መዓስያ ከተቐቢላቶ እቲ ኣብ ትግራይ ዘሎ ሓይሊ TPLF ድመርሕ ዘሎ ማለት እዩ of course እዚኦም ከዓ ጋና ኣብቲ ኩናት ከለዉ እንተዳኣኒ ካብቲ ጂኖሳይድ ኣብ ልዕሊኦም ዝተኻየደሎም ናይ ምጥፋእ ዘመተ እንተዳኣ ሳርቫይቭ ገይሮም ብድሕሪኡ ኣብ ኢትዮጵያ ክህልዎም ዝኽእል ሚና ሮል ኣጸቢቖም ፈልጡ እዮም ክልተ ማራጺ ዘለዎም ሓደ ጃስ ኣብኡ ተዋሒጦም ክነብሩ ክጠፍኡ ካልኣይ ከዓኒ እንደገና ብስሪኦም ናብ ስልጣን መጽኦም ከምቲ ወርቂ ይኹም ዝተባሃሉ ወርቂ ኮይኖም ክነብሩ እዚ ክልተ መንገዲ እዩ ዘለዎም እምበር ወርቂ ኮይኖም ንኽነብሩ ክፈቕደሎም ዝኽእል ሓይሊ እንተደኣ ምስ መንግስቲ ኤርትራ ተሓባቢሮም ነቲ ኣብ ልዕሊኦም ጂኖሳይድ ዘካየደ መንግስቲ ነቲ መሬቶም ተወሲዱ ኸሎ ዓይኑ ዓሚቱ ሱቕ ኢሉ ዘሎ መንግስቲ ንዕኡ ዓለም ናብ ትናይ ቀደም ክብሮም ምምላስ እዩ ብዋጋ ናይ ህዝቢ ትግራይ ዝመጸት ኢትዮጵያ ደጊማ ምስ ክብራ እሳቶም ኣብቲ ናይ ድራይቪንግ ሲት ኮፍ ኢሎም ክሪእዋ ነፍሶም ዝደልዩ ሓይሊ ማለት እዩ ክብሪ ትግራዋይ ዝሕሉ እቲ ካልኣይ ትግራዋይ ድማኒ ኖ ንሕና በቃ just let's be like anybody ኣብ ኢትዮጵያ ዝነብር ከም ማንም ዜጋ ኢትዮጵያዊ ኮይና ዋላ ተረጊጽና ዋላ ለማንቲ ይቦልና ዋላ ቅማላም ይቦልና ምስኦም ኮይና ንምበር ዝብል ሓይሊ እዩ እዚኣቶም ብሓደ ኮይኖም ድማኒ ነታ ኤርትራ ንምህራም ሕነ ንምፍዳይ ድሌት ዘለዎም ሓይልታት እዮም ሶ ብወገን ትግራይ ረብሖም ሓልዮም ተቐቢሎም ኣለዉ ብወገን ኤርትራ ከዓ ረብሓ ኣልያ ነዚ ጽምዶ እዚ ኣተሲኣቶ ኣላ ማለት እዩ ሶ ትማሊ ዝተመስረተ ይኮነን ኦኬ ቀፂልና ንሪኦ ኣብ ሜድያ ሓደ ሰባት ንጽምዶ ክዛረብሉ ክቃወምዎ ንርኢ
صمدو منجستي إرتراسي نمتاي مس إثيوبيا داي جبر تخيلو مستقراي تراي فنشلو زي أصلا ينقره. No guys, let's be rational نهون. منجستي إثيوبيا مس منجستي إرترا سلام أيدلين. إذا قاني مستر الدواباي كلهم عبيت مرحتنا إثيوبيا عم ماس ميديا أبستفل على جزء إنداموتشو قداي عصب كاب علت حدا حاتيتنا إنا نعنا زقد سنة قيح بحري يبدو له نتصوري كمزين نابلكا نمنجستي إرترا قدلت كمز قبر أبزا قداي زيئة نمنتاي مساعتهم زي حبر نمنتاي فيدي مستقرايل كامزرا قنع عزراربا لوجيك أيكونا من البات اتوم تقاومو دلخم نتصمدو ناتكم فتح اتسخم مسوعات خطقربو مديكم دلخم نمنجستي إثيوبيا انتايو منجستي إثيوبيا زحوتاي حطوكم الله نهزب إرترا زحوتاي حطتالو كاي بحاري قداينا يبلكم الله يترف برايم مينستر أبي أحمد جوهر كوا دحاش ريلاتيفلي أب قداينا كاي بحاري خزارب كله اواني يكونن حجي أبي حجي كحتت يبلون حجي عقم يبلنا يزبل دا أمبر ني عقم قداي دا أمبر عقم ترخيبنا نحناون أين قد فوكم يزبل زلو guys let's be rational زستوعل سب لتصمدو زقام زخون أكل كريو خلو ناتو maturity ناتو بسلت أب كوشن ماركي زأتو مغنياتو ولا حدا فتح هاي متصني اتي فتح تقربو انتايو منجستي إثيوبيا نزحتكم لايك أي بحر حطو اتي ملسخم انتايو سلازي كمزين نابل مسؤول سلام نقبر كتبل تغيل لها ناي سلام invitation دي دم تسأل كازر سلازي أبزي نفولتو قداي حدا جزياتنا مفتفات أيدلني بتصل إيك جل سبعة تشفينا نو باك أبود متى منجستي إرترا بسونكينا خمس خير نادلنا واتس إيفر بوز متنا فوش أركها فو وركها زبل لوجيك أخيدا ناني إذا قبل كلهم نتصمد تقبل كمالت منجستي إرترا تبي إرترا دلو أكايدا كله تصبقاله بزعبو ديسكاس نجبر يكون عندنا جنا نحدا سب وين حدا حيلي سلاد تصلى خايو بملو صلايو سلاد فتخايو بملو فلو مالت هيكونن كتصلا زخلو نطبتات بملان فريخا توصنا لك كفتوا زخلو نطبتات ما فريخا توصا لك we have to be reasonable مغناطاوان كنكل علنا okay so صمدو أنا بوجني اتي أزيو رقيق فلسفنا عبز ساعات زي أزيو رقيق زبالة ميتافور ناي دقع علامات راي تصدقي بتصلا إذا متسكا نوعو ترت دكالا خلط راي ديكونا عوشت عدي نزولو مرزون فنكيلو زوتس عبي من كسقاس عبي بروجكت نايتي منجسي عبز ساعات زي بوغناي إذا تصمدوزي كدقفالو مخنياتو التارجت نتاهاجر تيا زلا 30 years plus كوينلو زوم كل تحيلتات ما داخل ما بوشتي توم عليتاويان بدقد ماني توم نلو لاونت إرترا أواجا عداجا زأتو أوكي كالي بزعبا تصمدو كنريو نغن نجر تصمدو بزح ربحة كهلوي يترف نحنا مس تجراي إسرائيل سعوديان كمان أزيو بناء إمنة فللي كلون كماي تفاقير نخدا علوا نرينا لنا نحنا تجراي قد أكاب دتصالعنا درخبنا يبزح كلها ندمارك قابلنا ترينايو زي مستجراي كلو زلوا سلام فقري أقدمهم كدمي منجستي إرترا اتوم تقاوم تأكلات ببستفرالي عقازيان نابلكا ويكا نحنا تقراي تسعر رابركا كله مستقراي سترونج زخونا ريليشن كمزلينا يزارب نيري اوكي سو بمنجستي إرترا أحمد سخولو زي نقبلو المغنيات انتاي ايو فلنا خنريو لنا اوكي نحنا نتمنجستينا نبقى زلنا زبل نحر فليت وي حساب كوينو this is a separate issue كالي قداي حجي ناشنال تريت متيكالو ناشنال تريت كاني بقلتي بأواج حبيب زي بلو منجستي إثيوبيا publicly زاربكالو بحرقا يدلي يبلالو so at this junction at this critical time
Do we need this tsumdo? There is no question. By the way, tsumdo, metaphorically speaking, ኣዝዩ ረቂቕ ብዙሕ ሓሳብ ዝተኻየደሉ ብሃታሃታ ዝተሰርሐ ጉዳይ ከም ዘይኮነ ክትርድኡ ይግባእ። ኣብ ሰዓት እዚ ኩናት ኣብ ሚድያ እዩ ዘሎ። ነቲ ሚድያ ይበቕዑ ዝኾኑ ኣካላት ድማ መንግስቲ መዚዙ ኣምፂልኩም ኣሎ ማለት እዩ። ኣብ ሰዓት እዚ ኩናት ፓብሊክ ኦፒኒየን ሓሳባት ናይ ሰብ ሼፕ ኣብ ምግባር እዩ ደሎቲ ቃልሲ። For that reason the right people ኢሎም ዝተኣምኑ ከዓኒ ነዚ ነገር እዚ ተረቂሖም መፂኦም ኣለዉ። ኩሉ ግዜ ሓደ ሰብ ኣብ ሓደ እዋን ሓደ ታስኪ እዩ ዝፍፅም። Everything ባቃ A to Z ባዕልኻ ወዳኣዮ ኣይትብሎን ኢኻ። ንሓደ ሰብ እቲ ናቱ ዝግብኦ ታለንት ክትቦ ከለኻ እቲ ስራሕ ብሰላም ይዕመም። ስለዚ ኣብ ናይ ማስ ሜድያ successful ዝኾኑ ሰባት we cannot deny for his talent whosoever he is. ሓደ ሰባት ነው እሱ ናይ ሽጋራ ልምን ነይሩ ኣወል ስዒድ ከምዚ ነይሩ ከምኡ ገይሩ ንመንግስቲ ድፀል የለን whatever, none of our business. እቲ ዝሾውም ኣካል ሾይምዎ ኣሎ ነቲ ቦታ ትሰርሐ ኢኻ ኢሉ ሂብዎ ኣሎ። Who we are to speak about him? ተዛሪብና እንታይ ነምፅእ? ጊዕርካ ጥራይ ካተርፍ ምክንያቱ ሲ ከባለቤቱ የሚያውቅ ቡዳ ነው ብሉ ካብ በዓል ገዛ ንላዕሊ ዝፈልጥ ሲ ቡዳ እዩ ዝበሃል ዘረባ ኣሎ። እቲ ንፅምዶ ከም ሓሳብ ዘቕረበ ኣካል መንግስቲ እዚ ሰብ እዚ ነዚ ስራሕ እዚ ክሰርሖ ኢሉ ምስ ፀውዖ ኖ እሱ ይኮነን ክሰርሖ ዘለዎ እሱ ከምዚ it helps nothing ወላ ሓንቲ ኣይረብሕን ማለት እዩ። ኦኬ ካሊእ ሕቶ ሽዑ ብድሕሪ እንታይ ክመጽ እዩ? ኦኬ እንተዳ ሞኒ ንፅምዶ ሕጂ ኣብኡ ኩላና ከነተኩር ኮይናሲ ኢሳያስ አፈወርቂ እናረገፀና ክነብር እንዲዩ this is another topic. ግና ንዑ ሓዊስካ ነቲ ህዝቢ በቃ ፅምዶ ፅላዕ አንጻር ተለዓል it doesn't help. ኩንነት ናይታ ሃገር እውን ኣይጠልበካን እዩ። So guys, ራዳረይ ናባኻ ኣቢለያ ኣለኹ ዝተባሃለ ግለሰብ ኣይኮነን ተዛሪቦ ናይ ዩቲዩበርስ ኦር ቲክቶከርስ ኣይኮነን ተዛሪቦሞ እንታይ ዳ መንግስቲ ተዛሪቦ እታ ነገርቲ ኣኻ እታ ራዳር ናባኻ ኣቢለያ ዝበላኻኒ ኦልሬዲ ኦን ኢፌክት ኣብ ስራሕ ዘላ ማለት እዩ። ኣይትዘንግዑ። ሶ ካብቶም ራዳሮም ተተኺሉሎም ዘለዉ ካብኦም ከይ ንኸውን ብዓዲ ወዲ ዓዲ any kind of social base ወገነይ ወዲ ወገነይ እናበልካ ነቲ ዘይናትካ ብዝተፈላለየ ማርጂናላይዝ እናገበርካ ነቲ ናተይ ትብሎ ከዓኒ ብዝከኣለካ ከምቲ ዝመሰለካ ከተምቆም ምፍታን which helps nothing ወላ ሓንቲ ኣይክረብሕን እዩ። ካብትኾም ዓይነት ን20 ዓመት the last 20 years ዝረኣናዮ especially ኣብ ስደት ካብ ከምዚ ክንወፅእ ይምከር። happen whosoever ኣብታ member ናይ ኢሳያስ ኮፍ ዝብል ትረት እዩ ንህዝቢ ኤርትራ ዝኾነ ብዓልየት ብሃይማኖት ብወገን ካኻኸብ ዘበለ ኩሉ ክእረጥራ እዩ ዘለዎ። there is nothing wrong with that. እዚ ብምግባሩ ዲክቴተር ኣየብሎን ነቲ መንግስቲ ኣብ ዝኾነ ክፍለ ዓለም ብሃይማኖት ብዓልየት ብወገን ምስቲ ናሃና ኣካይዳ ምስቲ ናሃና ኣማፅኣ ዘይከይድ ኣካይዳ ክንቃወሞ ጥራይ ዘለና። ንኤርትራኻ ሓደ ካብቲ ቀታሊ ጉዳይ እዚ እዩ። as I said ፅምዶ ቶም ድተሓጎስሉ ቶም ፍርቂ ዓልየት ዘለዎም እቶም ርብዒ ዓልየት ዘለዎም እዮም። እንኳዕ ሓጎሰካ ክሳዕ ከምዚ ኣሽከዓላል ዘለዎም ሰባት ከማን ኣለዉ። these people of course ነታ ሃገር ኣይርኢዋን እዮም። ምክንያቱ ንሓደ ሰብ ጥራይ ኣይኮኑን ከምዚ ኢሎም ዝዛረቡ ንፅምዶ ጥራይ ኣይኮኑን። ምክንያቱ ኣፍ ምልኣት ልቢ ዝዛረብ ብዝተፈላለየ ኣጋጣሚታት ትክክለኛ መንነቶም እቲ ዓሌታውነቶም ጎሊሑ ኣብቲ ሕብረተሰብ ይረአዩ። most of these people ትዘሕዝነካ ገሊኦም ከባቢ 20 ዓመት ኣብ ስደት ተቐሚጦም ወላ ሓደ ኣብ ኣካዳሚ ከማን ኣይሰጎሙን ዋላ ትናብሮም ተሪኢኻዮ ብጣዕሚ ዘሕዝን ኣብ ኣዝዩ በቃ ናይ ሌበር ሕሱር ክፍሊት ዘለዎ ናይ ጉልበት ስራሓት ኣብ ሃገራት ዩሮፕ ተሰዲዶም መዓት ናይ ትምህርቲ ዕድላት ከሎ ወላ ሓንቲ ዘይዓበዩ ገሊኦም ፍትሓት ገሊኦም ከዓኒ በቃ ወሊዶም ከማን ደቆም
دقون كمان أبتناتهم سرح أزيو كلاس زي بلو كلاس للسرح أو نخاطو مخنيات سخونو ولديهم إذا ما بكم زعينت تتصميدهم دراي معناته تخبر سب كل جزء كبر نجاري ده حسب أب كبر نجاري قاعد تصنع كل جزء خا successfully إذا ما كم زيهم جن أمرهم بحاجات سلستبالاشوا بوجن بودوجن سلستبالاشوا corrupt سلزخونة كل جزء عوتات أيكونون جنان تايو تلاخيمنا نتفع جنا ساعتو آخيلو a good news from our side أبصمدو حدا راداري نباخا أبيليا الله تبل I hope our side بزا قطامي أبتا تقص الملوختو بزعبا راداري نباخا أبيليا الله تبل